እዙ ድምፅ ራዲዮ ኤረናዩ ኣብ ሶማል ኣብ ኤርትራ ነሳት 3 ዓመታት ዝገበሩ ወታደራት ናብ ሃገሮም ክምለሱ ዘይክእልሉ ምኽንያት ኣዘራራቢ ኮይኑ ሱዳንን ኢትዮጵያን ብዛዕባ ምኽፋት ዶባት ሎሚ ክዘራረባየን ግብፂ ካብ ዝመጽእ ዓመት ከይናይን ሃውትዘር ዝተባህላ መዳፍዕ ዝስከማ ዘበናውያን ታንክታት ከተፍርያ ኣርሳት ዜና ትከታተሉ ጽኒሕኩም ክቡራት ሰማዕትና ዝርዝራቱ ይቕጽል ኣብ ሶማል ጉዳይ ናይቶም ኣብ ኤርትራ ነሳት 3 ዓመታት ዝገበሩ ወታደራት ሓደ ካብ ዓበይቲ መዘራረቢ ርእሳት ኮይኑ ከም ዘሎ መርበባት ዜና ሓቢራን ካብ ናይ ኤርትራ ዑደቱ ዝተመልሰ ፕሬዚደንት ሼክ ሐሰን ሼክ ማሕሙድ ምስ ወከልቲ ወለዲ ናይቶም ወታደራት ኣብ ሞቃዲሾ ዝገበሮ ርክብ ኣብ ዝሓፀረ እዋን ክምለሱ ምዃኖም ካብ መጥቃስ ሓሊፉ ንጹር ዕለት ኣይሃበን ንሱ ቶም ኣብ ኤርትራ ዘሎ ወታደራት ሶማል ቴሌፎን መደወል ምቕሽሽ ከም ዝወሃቦም ብምሕባር ናብ ወለዶም ክድውሉን ኩነታቶም ካብኣቶም ክትሰምዑን ኢኹም ኢሉ ነይሩ እንተኾነ ሕጂ እውን ብዛዕባ ምምላዞም ወታደራት ኣዘራራቢ ርእሲ ኮይኑ ይቕጽል ስለ ዘሎ ቤት ጽሕፈት ፕሬዚደንት ተወሳኺ መግለጺ ክህበሉ ተገዲዱ ኣፈኛ ናይቲ ቤት ጽሕፈት ዓብደልከሪም ዓሊ ካር ብ19 ሐምለ ብዝሃቦ ጋዜጣዊ መግለጺ ሶማላውያን ወታደራት ንነዊሕ ዓመታት ኣብ ኤርትራ ተታሒዞምሉ ዘለዉ መንግስቲ ሶማል ንኤርትራ ክኸፍሎ ውዕል ዝኣተወ ገንዘብ ክኸፍል ስለ ዘይከኣለዩ ንዝብል ሕቶ ሓሶት ይኽብል መሊሱ ከም ቱርክን ኢትዮጵያን ዝኣመሰላ ሃገራት ወታደራት ሶማል ኣሰልጢነን እየን ዝብል ተኣፈኛ እዚ ግና ብምትሕጋዝ ዳ እምበር ብገንዘብ ከም ዘይነበረ ጠቒሱ ናይ ኤርትራ እውን ካብኡ ዘይፍለ ምዃኑ ኣረዲዩ ይኹን እምበር ራሳት 5,000 ዝኣኽሉ ወታደራት ነስታት 3 ዓመታት ኣብ ካልእ ሃገር ይዕለሙ እዮም ዘለዉ ዝብል መግለጺ ዝእመን ኣይኮነን ዝብል ርእይቶታት ኣብ ማሕበራዊ ሜድያታት ይውሕዝ ኣፈኛ ቤት ጽሕፈት ፕሬዚደንት መግለጺኡ ኣብ ኤርትራ ዝርከብ ሰራዊት ሶማል ኣብ ትግራይ ኣብ ዝተኻየደ ኩናት ኣይተሳተፈን ድሕሪ ምባሉ ብዛዕባ መዓስ እዮም ዝምለሱ ዝብል ነጥቢ ግና ከይመለሶ ይሓሊፉ መምላስ ናይዞም ተታሊሎም ናብ ኤርትራ ኸይዶም ዝብል ወቐሳ ዝውሕዘሉ ዘሎ ወታደራት ሶማል ጥራይ ዘይኮነ ኣማውታ ናይቶም ብሂወት ዘየለዉ ኣማይት ኣባላቶም እውን ካልእ ሕቶ ኸልዕል ምዃኑ እዩ ዝዝረብ መብዛሕትኦም ቶም ወታደራት ኣብ 2019 ናብ ቀጠር ፍሉይ ስራሕ ኣሎ ተባሂሎም ተወሲዶም ናብ ኤርትራ ንዕስክርና ተታሊሎም ከም ዝተወስዱ ሓያሉ መርበባት ዜና ንወለዶም ብምጥቃስ ጸብጻባት የቕርባ መብዛሕትኦም ቶም ወለዲ ኣብዚ እዋን እዚ ድሕሪ 3 ዓመታት ደቆም ናብ ሃገሮም ክምለሱ ዘይከኣሉ ምኽንያት ካብ መንግስቲ ሶማል ወግዓዊ መብርሂ ይሓቱ ወታደራውያን መራሕቲ ሱዳንን ኢትዮጵያን ብዛዕባ እቲ ንልዕሊ ሓደ ወርሒ ተዓፂ ዝርከብ ንክልቲአን ሃገራት ዘራኽብ መስመር ጋላባት መተማ ክዘራረቡ ምዃኖም ኣፈኛ ሰራዊት ሱዳን ብርጌደር ጀነራል ነቢል ዓብዱላሂ ዓሊ ፍሊጡ እቲ ሎሚ 21 ሐምለ ክካየድ ትፅቢት ተነቢሩሉ ዘሎ ዝርርብ ኣብ ጋላባዶ ወይስ ኣብ መተማ ይካየድ ኣብ ዝብል ነጥቢ ክሳብ ትማሊ 20 ሐምለ ኣብ መረዳዳእ ከም ዘይተበፅሐ እውን ተጠቒሱ መንግስቲ ሱዳን ዓፂዎ ዝጸንሐ ምስ ኢትዮጵያ ዘራኽብ መስመር ጋላባት መተማ ክኽፈት ብ17 ሐምለ ከም ዝወሰነ ኣገልግሎት ዜናታ ሃገር ሱና ኣፍሊጡ ኣብ ናይሮቢ ምስ ቀዳማይ ሚኒስትር ኣብይ ኣሕመድ ዝተዘራረበ ጀነራል ዓብዱልፈታሕ አልቡርሃን ምስ ናይ ጸጥታ ኣካላት ሃገር ድሕሪ ምምኽኻር እዩ ነቲ ውሳነ ይሕሊፉ ይኹን እምበር እቲ መስመር ዛጊት ዕፁ ከም ዘሎ ብወገን ኢትዮጵያ ይስማዕ ኣሎ ብዛዕባ ምኽፋት ዶብ ብዝምልከት ንምዝርራብ ብወገን ሱዳን ዝቐረበ ጠለብ ምዃኑ ንሰበ ስልጣን ኢትዮጵያ ብምግላጽ ዝሓበረ ዘሪፖርተር ኢትዮጵያ ኣብ መተማ ክካየድ ከም እትደሊ ኣነጺሩ እቲ ዝርርብ ኣብ ጋላባት ክካየድ እትደልዮ ሱዳን ዶብ ክኽፈት እንተኾይኑ ብወገን ሓይልታትን ምልሻን ኢትዮጵያ ዝርአ ተደጋጋሚ ተጻብኦታት ደው ክብል ከም ዘለዎ ብቐዳምነት እትሰርዖ ነጥቢ ምዃኑ ይግለጽ በሰራዊት ዝተደገፉ ምልሻ ኢትዮጵያ ተደጋጋሚ መጥቃዕትታት ከም ዝፍጽሙ ትወቅስ ሱዳን ነቲ ንክልቲአን ሃገራት ዘራኸበ መስመር ጋላባት መተማ ኣብዚ ዝሓለፈ ሒደት ኣዋርሕ ጥራይ ተደጋጋሚ እዋን ንሰብን ንብረትን ዕፁ ጌራቶያ መንግስቲ ኢትዮጵያ ብወገኑ ብሱዳን ዝድገፉ ዕጡቓት ነቲ መስመር እናተጠቕሙ ኣብ ልዕሊ ኢትዮጵያ ጉድኣት ከም ዘብፅሑ ይወቅስ
ግብፂ ካብ ዝመጽእ ዓመት ከይናይን ሃዊፅር ዝተሰምያ መዳፍዕ ዝውንጭፋ ታንክታት ከተፈርም ምዃና ንሚኒስትሪ ምክልኻል ሃገር በመጥቃስ መርበብ ዜና ዲፈንስ ሓቢሩ። እታ ሃገር ነተን ታንክታት ንምፍራይ ዝሕግዛ ብርክት ዝበለ ወተሃደራዊ ናውቲ ካብ ደቡብ ኮርያ ሸሚታ ምህላዋ ዝሓበረት መርበብ ዝመጽእ ዓመት 67 ሚታዊት ናይቲ ፍርያት ከም እትሽፍን ጠቒሱ። ሚኒስትር ዴታ ኣብ ሚኒስትሪ ምክልኻል ግብፂ መሐመድ ኣሕመድ ሙርሲ ንጋዜጣ ኣልኣህራም ኣብ ዝሃቦ መብርሂ ነተን ታንክታት ንምፍራይ ዘገልግል ፋብሪካን ምስልጣን ዓቕሚ ሰብን ይሳለጥ ምህላው ኣረጋጊጹ። ኣብ ወርሒ ለካቲት ናይ እሳት 1.7 ቢልዮን ዶላር ወተሃደራዊ ውዕል ምስ ደቡብ ኮርያ ዝፈረመት ግብፂ መብዛሕትኡ ኣብ ምፍራይ ዘን ታንክታትን ኣብ ዝባነን ዝፀዓን ኣሳት 200 መዳፍዓትን ከተውዕሉ እያ። እተን ታንክታት ብዘይካቲ 155 ሚሜ ዝዓይነቱ መዳፍዓት ዝተፈላለየ ካልእ ኣፅዋር እውን ክዓጥቃ ይኽእላ እየን። ነተን ታንክታት ናይ ምፍራይ ፍቓድ ዘለዎ ሃናዋ ዝተባህለ ናይ ደቡብ ኮርያ ኩባንያ ናብ ግብፂ ቅድሚ 2025 ኣብ ዘሎ ግዜ ወተሃደራዊ ናውቲ ክልእኽን ብመሰረት ስምምዕ ምስግጋር ቴክኖሎጂ ድማ ብመንግስቲ ግብፂ ዝውነን ትካል መስሪሑን ኣገጣጢሙን ናብ ዕዳጋ ከውዕለን ምዃኑ ንመርበብ ዜና ዲፈንስ ኣብ ዝሃቦ ሓበሬታ ኣረጋጊጹ። ኣብ ኣፍሪቃ ብሸመተ ጽዋር ኣብ ቀዳማይ ደረጃ ትስራዕ ግብፂ ኣብዚ 3 ዓመታት ብቢልዮናት ዶላር ዝግመት መራኽብ ኩናትን ነፈርቲ ውግእን ዝርከቦ ወተሃደራዊ ንዋት ካብ ፈረንሳ፣ ኣሜሪካን ብሪጣንያን ኣግዒዘያ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።